سلامن تعنان نعهم يخون كبراتن كبرانن تخاتلتي مدباتيري مخسب كم تلمود نعهم يبقى يزبلنايو مدب حيزنا دابا خلناكم علنا نعملو تحستو يبلكم سناي مكتتال إيري مخسب انترتيمنت سنتواويت رقات تغلى مساعد دي انترتيمنت اب زكايدة توركب اب قداي بوليتيكان ولودان زلوا مرقاتي بدفرت مليسا هايمانوتناي والكيو انتخونا اك عليلكا كم زي الرخا مانم زي سعود حقيو مخنياتو حدا قنوع حدا خا جيجا كلو نبور سلازخونا كنت تقرارم النبوريوم ادينا رقات تغلى ابز حلف اوان بسنكي نايتعنا تسقم كونه بناي ولودا اب بوليتيكا زلو مرقاتي بزوح شجر احليفايا إذا تقاديلا زقادلة عده بحلوفا نزلو مزلات خونتات كنت كالايو زلنام اسكا بزعبا تاريخ بينتقوسته قالا كنبلاكم بعالة حمسا دحر التنسائي نايقوي تانان مدحينان يسوس كروستوس فاسيكا قوصيرنا اب مبل حمسا معالتي ويدما دحري ارقت نايقويتا ام مبل عسريت معالتي النبعلو عبي بعاليوم عبز علاد اتو ميتن عسران بيت السب سعب تقويتا كمتي كروستوس انو انا اتتسفا ابوي كسدلكم نسخاتكم جنا كابل علي حيلي كساب تلبسو اب كتما يرساليم صنحو زبلوم نساتم دما كاب كتما يرساليم كيوصو كابل علي حيل منفس قدوس نخقبلو بحبرت كل ساعة بيت مقدس ان امسكونن ان تصليون كلو منفس قدوس كم حدا برتو حبوبلا نفاس متيو نتي زنبرو غزا بمملا كم لسان حاوي تمغاغيلو امنو سوكوفوم بموراد منفس قدوس زتقبللو علاتيو بز مخنيات كا قدستي أرثوذكساوي تتوحد بيت كريستيان نزب على زي بعلى منفس قدوس بيراكلاتوس بينتاكوستا انا بلات تساميوم بأملخوته إجزابير قدام الزخونو إسرائيلاويان أب زمن أوريد إجزابير أملاخ إسرائيلاويان كام درقبتي كابارند نتسا زوصوم معالتي زكيروم كاب زبعلوو بعال فاسيكا بعال كجا كابتي الناوزا وزو زغربوو انداتي زمسولا معالتي كاب صباح اتا سنبات شوعات ملو سامنتي قوتيروم كساب صباح اتا شوعيت معالتي أمبل حمسا معالتي كمتي إجزابير أملاخ زاززوم حدش مسواتي إخلن دعولن بمغراب قدوس أخي باقيروم زبعلو بعال كم زنبره أب زلباويان معرف إسران سلستن كافغدي عسرت حموشتا كساب إسران حدن متحافة طوبيد معرف كلتا فغر حدا تقليت اللوم ازي بعال بغانقوا إبرايست شوفوت يبعال ازخا كاب شبا شوعت زبل قال زوص خوينو ترجم دما صومونات مالتيوم اب زمن حواريات ون انتخونه نزب عال صومونات بعال حمسا نمبعال ام العالم تسريدوم زنبرو ايهوداويان كاب استفلالي هاجرات بممصا ناب يرسالم ينقدون يروم أبزي زلنا يوان ون كاولدو ناولدو ناتورارسو يبعلو كم زلو نعيني مسخاخرينا انت خوناقن بولي كيدان نحدش كيدان تسلالوت كم زخونه ايهود نتن عالم كدحنيلو بسقا استقلت اقويتانان مدحانينان يوسوس كروستوس بعورة لبوم بزي مئمانوم نتعورة لبوم آليو كابتي زلوو نايتفات من قدي نابتي مازناو زخون امنات كغنعو املاخ ابراهام يسحاق يعقوب لبوم يبرهالوم آمين قدسان حواريات نغويتانان مدحانينان يسوس كروستوس كسعبو كنكلو نتي زلووم نبرت قديفوم كاب سدرومن كاب بيتومن عدومن وطيوم ددحر غويتا بمسعاب اب زحادرو نحادرو اب زوعالو ناوعالو نتقدس قالو الناس سمعوا يوعلو نبرو غويتا دما كاباتوم نقرب غزي كمزفليوم انت خونغن كم زختامات كوينوم كيترفو نتي زتصنانع مصحف قدوس كم سدلوم اتسفوم كمتي زبلوون
ኣይሁድ ብኽፍኣት ሒዞም ብብዙሕ ስቅያት ገሪፎም እናላገጹ ክሳብ መስቀል ኣብፂሖም ሰቒሎም ቀተልዎ። ሃዋርያት እዚ ኩሉ ምስ ኮነ ተበታተኑ። እዚ ኩሉ ግን ብፍቓድ እዩ ዝነበረ። ኣብ መበል ሳልሰይቲ መዓልቲ ከምቲ ብሕቱም ድንግልና ዝተወልደ መቓብር ክፈቱለይ መግነዝ ፍትሑለይ ከይበለ ብሓይሉ ብሞት ንሞት ስዒሩ ብምትንሳእ ነቶም ብፍርሒ ተዋሒጦም ፋሒሎም ዝነበሩ ሃዋርያት ካብቲ ዝተበተንዎ ቦታ ኣኻኸቦም። ጎይታ ኣይተስአን ምትሃቲ ኢሎም እቶም ትንሣኤ ጎይታ ዝኣምኑ መናፍቓን መዛረቢ ክረኽቡ ን40 መዓልቲ ዝኣክል ምሶም ብምጽናሕ እንሆ ተስፋ ቦይ ክሰደልኩም እየ ንስኻትኩም ከኣ ካብ ላዕሊ ሓይሊ ክሳብ እትለብሱ ኣብ ከተማ ኢየሩሳሌም ጽንሑ በሎም። ናብ ወፃኢ ከተማ ኢየሩሳሌም ናብ ቢታንያ ወሲዱ ድማ ኢዱ ኣልዒሉ ባረኾም። ክባርኾም ከሎ ድማ ካብኣቶም ተፈልዩ እንዳረኣይዎ ናብ ሰማይ ዓረገ። ነዚ ቃል ተስፋ ብምግባር ሓይሊ መጽሓፍ ቅዱስ ክቕበሉ ንሱ ድማ ኣብ ሰባት ሓዲሩ ዝምህርን ዝዛረብን ንሱ ጎይታ ዝምሃሮምን ዝነገሮምን ዘዘኻኽሮም ካብ ነብሶም ፍርሕን ሽበራን ዘርሕቕ ንዓለም ብዛዕባ ኃጢአትን ጽድቅን ፍርሕን ዝረትዕ ነዚ ክጸርዎ ዘይከኣሎም ዘጽውር ናብ ሓቂ ዘበለ ዝመርሕ ነቲ ክመጽእ ዘለዎ ነገራት ዘፍልጥ ሓይሊ መጽሓፍ ቅዱስ ንኽቕበሉ ኣብ ከተማ ኢየሩሳሌም ኣብ ቤት መቕደስ ኮይኖም ብሓይሊ ልቢ ናብ ኣምላኽ ይጽልዩን የመስግኑን ነበሩ። እዚኣቶም ድማ 12 ሃዋርያት 72 ኣርድእቲ 36 ቅዱሳት ኣንስቲ ጠቕላላ 120 ቤተሰብ ሰዓብቲ ጎይታ እዮም። ኣብ መበል 50 መዓልቲ ድሕሪ ፋሲጋ ዝውዕል በዓል ኩላቶም ሓቢሮም ብሓንሳብ ነበሩ። ሃንደበት ከዓ ከም ሓደ ብርቱዕ ህቦቡላ ንፋስ ካብ ሰማይ ድምፂ መጸ። ነታ ተቐሚጦሙላ ዝነበሩ ቤት እውን መልኣ። ልሳናዊ ሓዊ ዝመስል ድማ ተራእዮም ተመቓቐሉ ከዓ ኣብ ልዕሊ ነፍሲ ወከፎም ዓለበ። ንኹላቶም ድማ መንፈስ ቅዱስ መለኦም። መንፈስ ቅዱስ ክዛረቡ ከም ዝሃቦም እውን ብኻልእ ቋንቋታት ክዛረቡ ጀመሩ። ከምቲ ሓዊ ንሓጺን ዘጽርዮ ንዕትሮ ከዓ ዘትርሮ እቶም ፍራሓት ዝነበሩ ሃዋርያት በቲ ኣምሳል ሓዊ ዝወረደ መጽሓፍ ቅዱስ ደፋራትን ተባዓትን ኮኑ። ሽዑ ድማ ቅዱስ ጴጥሮስ ዓዊሉ በተን መወዳእታ መዓልታት ከምዚ ክኸውን እዩ ይብል ኣሎ ኣምላኽ። ኣብ ልዕሊ ኩሉ ሰብ መንፈሰይ ክፈስስ እምበሲ ኣምላኽ ነዚ ንስኻትኩም ዝሰቐልኩሞ ኢየሱስ ንዕኡ ጎይታን መሲሕን ከም ዝገበሮ ብዘላ ቤት እስራኤል ብርግጽ ትፍለጥ እንዳበለ ብትብዓት መሃሮም። ነዚ ቃል እዚ ዝሰምዑ ዝነበሩን ነቲ ብዝተፈላለየ ቋንቋታት ናይ ምዝራብ ትእምርቲ ዝረኣዩ 300 ሰባት ልቦም ተወጊኡ ብጎይታናን መድሓኒናን ኢየሱስ ክርስቶስ ብምእማን ተነሲሖም ተጠመቁ። ብድሕሪ እውን ሃዋርያት ነቲ ዝተዋህቦም ናይ ብዙሕ ቋንቋታት ምዝራብ ጸጋ ናብ ሙሉእ ዓለም ብመንፈስ ቅዱስ ተመሪሖም ናይ ወንጌል ብርሃን ኣብርሁ። ናብዚ ዘለናዮ ዘመን ምእንቲ ክበጽሕን ናይቲ ድሕነት ተኻፈልቲ ምእንቲ ክንከውንን ነዚ ኩሉ ብመንፈስ ቅዱስ ተመሪሖም ብጽሑፍ ኣስፊሮም ምእንቲ ክርስቶስ ብብዙሕ ስቅያትን መከራን ተሰቒሎም ብሴፍ ተቖሪጾም ሰማዕትነት ተቐበሉ። ኣብ ቅዱሳን መጻሕፍቲ ኣብ ስንክሳር ተጻሒፉ እንረኽቦ ገድሊ ቅዱሳን ብናይ ተጋድሎ እምነት ጸኒዖም ነታ እትመጽእ መንግሥተ ሰማያት ተስፋ ብምግባር ኣብዚ ዓለም መስቀል ክርስቶስ ተሸኪሞም መከራ ተቐቢሎም ብዳርባ እምኒ ተጨፍጭፎም ኣብ መስቀል ተሰቒሎም ብመጋዝ ተተርቲሮም ዲኖ ኣባጊዕ ተኸዲኖም ፈቐዶ ባዓትታትን ስንጭሮታትን ዝነብሩ ነበሩ። ካብ ፍቕሪ ክርስቶስ ድማ መከራ፣ ጸበባ፣ ስደት፣ ጥሜት፣ ዕርቃን ከይተፈለዮም ሰማዕትነት ተቐቢሎም ንሳቶም ካብ ክፉእ ጸላእን ካብ መናፍቕነት ንቤተ ክርስቲያን ዝተበጀውዋ ናይ መንፈስ ቅዱስ ማሕደር ስለ ዝኾኑ እዮም። እዚ ዘጸናንዕ መጽሓፍ ቅዱስ ኣብ ልዕሊ ቅዱሳን ሰባት እንተዘይሓድር ነይሩ
ዓላውያን ንቤተ ክርስቲያን ከጥፉ ንሓቂ ክቐብሩ ምስተላዕሉ ንሓቂ ንወንጌል ዝምስክር ምስተሳነ ንሕና እውን ንወንጌል ኣይምፈለጥናያን ነርና ክርስቲያኔ ዝብል ሰብ እውን ኣይምተረኽበን ነይሩ ከምዚ ከይንኸውን እግዚአብሔር መንፈስ ቅዱስ ንቅዱሳን ሰዲዱ ቅዱሳን መጽሐፍቲ ጽሒፎም ብመንፈስ ቅዱስ ተተርጉሞም ንኣምላኽና ፈሊጥና ድሕነት ክንረክብ ዝገብር እግዚአብሔር ምስ ኩሎም ቅዱሳቱ ዝተመስገነ ይኹን አሜን። በዚ መሰረት ሊቃውንቲ ቤተ ክርስቲያን ነዚ በዓል እዚ ልደተ ቤተ ክርስቲያን ኢሎም ይገልጽዎ እዮም። ነዚ ድማ ኩላትና ኣሰር ኣቦታትና ብምስዓብ ንመንፈስ ቅዱስ ቅዱሳን ኣቦታት ብቅድስናን ንጽህናን ከም ዝተቐበልዎ ተረዲእና ነቲ ዝሓለፈ ናይ ድንቁርና ዘመን ገዲፍና ካብ ግብረ ስጋ ምንዝርና ርኽሰት ኣምልኾ ጣዖት ጥንቆላ ጽልኢ ባእሲ ቅንኢ ቁጣዓ ገዛ ርእስኻ ምፍታው ምፍልላይ ምፍንታት ቅንኣት ስኽራን ጓይላ ዝኣመሰሉ ርሒቕና ከምቲ ኣነ ቅዱስ እሞ ንስኻትኩም እውን ቅዱሳን ኩኑ ዝበለና ቅዱሳን ክንከውን ይግብኣና እዩ። ነዚ ዘይተረድኡ ናይ ዘመንና መናፍቃን ነቲ ቅዱሳን ብመንፈስ ቅዱስ ተመሪሖም ዝጸሓፍዎን ዝተርጎምዎን ብገዛ ፍቓዶም ከምቲ ኣብቶም ደናቁር ዘይጹንዓትን ከምቲ ነቲ ቅዱሳን መጽሓፍቲ ዝጠዋዊዎ ዘለዉ ንጥፍኣት ርእሶም ይጠዋዊዎ ኣለዉ ከም ዝበሎ ንሳቶም እውን ነቲ ቅዱስ ቃል ክጠዋዊዎ ይርከቡ። ገለገለ ሰባት ሐዋርያት ዘይተዛረብዎ ቋንቋ ትርጉም ዘይብሉ ነይሩ ኢሎም ይገልጹ። ገለውን ሐዋርያት ብቋንቋታት ስለስተዛረቡ ንሕና እውን ብቋንቋታት ንዛረብ ኣለና ብምባል ትርጉሙ ዘይፈልጥዎ ተሓቲቶም ዘይምልስዎ ክዛረቡ ይስምዑ ኣለዉ። እዚ ግን ጌጋ እዩ። ሐዋርያት ዝተዛረብዎ ትርጉም ዘይብሉ ይነበረን ዝተዛረብዎ ዘይፈልጡ እውን ኣይነበሩን። ካብ ግብረ ሐዋርያት ምዕራፍ 2 ከይወፃና እንተ ደኣ ኣንቢብናዮ እቶም ካብ ዝተፈላለዩ ሃገራት ንበዓለ 50 ከብዕሉ ዝመፁ ሰባት ብሐዋርያ ስለስተነድቁዶ ኣይኮኑን ከመኢሎም ደኣ በብቲ ዝተወለድናሉ ቋንቋታት ይዛረቡ ኣለዉ ዝበሉ ነቲ ዝዛረብዎ ዝነበሩ ሰሚዖም ዶ ኣይኮኑን። እቲ ሐዋርያት ዝተዛረብዎ ዘይስማዕ ነይሩ እንተዝኸውን ነይሩ ከመኢሎም 3,000 ሰባት ብሓደ ግዜ ልቦም ተወጊኡ ብጎይታ ኣሚኖም ዝተጠመቑ እምበኣር ኣብ ዓለም በይኑ ዝኾነ ቋንቋታት ኣሎ ትርጉም ዘይብሉ ግና የለን። ሐዋርያት ብቋንቋታት ክዛረቡ ጸጋ መንፈስ ቅዱስ ዝተዋህቦም ንዘይኣምኑ ትእምርቲ ክኾኖምን ናብ ኩሉ ዓለም ብምኻድ ንኩሉ ህዝቢ ዓለም ብቋንቋኡ ወንጌል ንምምሃርን እዩ። ኣዴና ርግኣት ድማ ኣብዚ እዋን እዚ ብሰንኪ ናይ ጥዕና ፀገምን ካልእን ካብቲ ተፍቅሮ ሞያ ተኣልያ እኳ እንተላ ናብ ንቡር ጥዕና ተመሊሳ ተረጋጊኣ ናብቲ ተፍቅሮ ንዝዕበያን ሞያ ክትምለስ ሰናይ ትምኒትና እዩ። እምበኣርከ ዝኸበርኩም ተኸታተልቲ መደባት የሪ መኽሰብ ንሎም ዝበልናዮ ትሕዝቶ እዚ ሰማዕኹም ወይ ነይሩ። በዚ ነቕርበልኩም ዘለና መደባት ዓጊብኩም ክትኮኑ ሙሉእ ተስፋና። ኣብ ቀጻሊ ባህልን ሓድሽን ትሕዝቶ ክሳብ እንምለሰኩም ፀፅብቁ ንምንየልኩም። ኤሪ መኽሰብ